ويتاي بارخ እግዚአብሔር ረዲእና مزدقنا አገልግሎት ተዋሂብና ክብሪን አምላኽ ይኹን ኣብ ዕድመይ 10 أقول له معرين خون منتي توصل أيدهم قويتاي بارخ كبرين إخزابير خون إخزابير أملاخنا صادق حيواي أملاخي نوز إخزازي سلز رجعنا سلما سلز دقفنا سلما حيل سلز هبنا أبكر من إخزابير كوينا تندل لنا قص إخزابير دليل لنا أواني قويتاي بارخ إخزابير دمان تاجبريو سرحو يسرح ناب እግዚአብሔር مقرب كل ጊዜ እንታይ ይምጽእ በረከት ይምጽእ ሰላም ይምጽእ ፍቅር ይምጽእ ንዝተባላሽ ነገር ኩሉ ድማ እንታይ ይገብር እግዚአብሔር ይዕሪ ንሕና ናብ እግዚአብሔር ምስ ተቀርብ እሱ ድማ ኩሉ ጊዜ እንታይ ይኾንና ይቀርበና እግዚአብሔር አራ እግዚአብሔር መስገን لهم معلتين أبتي إخزابير ذهبنا ملختنا أتينا لومين نريهم سيزخل دلنا أرستي مستيقظ إخزابير نزليل زلنا إخزابير دما نرد أننا إخزابير دما حيل ذهبنا بدخل نخل بتي حيل زبالس نخل يخول تبلنا أني حقولنا إخزابير يمسجن حجر ما انتهي بملؤ لبنا ناب إخزابير انت تملسنا محرت نركب بملؤ لبنا ناب إخزابير انت تملسنا محرت نركب إخزابير محرم خانو كلها هنا الفلتينا سلازي إخزابير محار مخانو كلها نفلتنا محرت إخزابير سلاز بزحلنا إخزابير سلاز محرنا إخزابير دما تسقو سلاز هبنا إخزابير دما سلاز رد أنا هنا كلها أبزي بيت أملاخ زلنا كبرين إخزابير خون حجر ما إخزابير كم زرد كم زفوس كم زتعي صلاة كم نسمع مهلاها كم نسمع إخزابير منم ترد يلا إخزابير أملاخ مسكن كم زيد بلا قال أملاخ كان ببينا أبدو عرمياس سلسته أربعة حدا مجدنا نتعذبن نمرمرن أمو ناب إخزابير نملس مجدنا نتعذبن نمرمرن أمو ناب إخزابير نملس لبنا بسنا يأدونا ناب إخزابير ناب سماي نرعل مناتو إخزابير رداعي سلزخونه إخزابير بحال سلزخونه نطلب زدلي ودما إخزابير زركب أملاخ سلزخونه انتاينا نقبر زلنا حجي قص إخزابير ندليلو زلنا أواني سلامنتاينا قص إخزابير ندلي حجي نحنا نصدقي كنركب أيكوننا إخزابير نقرب لنا انتاينا نتذهبنا نصدقي نتزغبر لنا سناي نغر بو ملئنا كنمالس إخزابير دما كنخبرو إخزابير دما تنغبرو كنودسو كبري إخزابير دما كنغلص سلازي انتاي نبلنا له مجدنا نتعذبن نمرمرن إزي نفس وكف سبي نفس وكف سب انت جبرالو لبو خمرالو كما يجرين إخزابير تخبرو كما يجرين إخزابير زعبيو كما يجرين إخزابير العلبلو نتذهب نتسكس كما يجري زمالا لسلو نتجبر لي برهان كما يجري أو زنبر إلنا كنا حاسب يكبانا سلازي كابت قولي لنا يزلنا نجر نفس وكفنا أكايدانا نفس وكفنا هيوتنا الفلتينا سلازي أكايدانا مجدنا نمرمرمو ناب إخزابير بمولء لبنان بمولء حيلنا نملس إخزابير لما تاكبنايو محرات كبنايو الصحية واي أملاخي جنا حتى أنقل لازم فكرنا حجي مسدلنا يجن إخزابير زركب أملاخي أبيئل تايلنا أبيئل معرف كل ترمان تايلنا لعشر تخلص عشر سلسته إمبارس حجون بصومن ببخياتن بمقزامن بمولء لبهم نباي تملسو يبل إخزابير يبلنا إمبارس حجون بصومن ببخياتن بمقزامن بمولء لبهم نباي تملسو إخزابير قدول مسواتي يبلنا فاتي
እግዚአብሔር ደል እንታይ እዩ ሙሉእ መስዋዕት ይደሊ ስለዚህ ገጽ እግዚአብሔር ክንደሊ ኾለና ከምቲ እግዚአብሔር ዝደልዮ ከምቲ እግዚአብሔር ዝሓሰቦ ከምቲ እግዚአብሔር ዝመደቦ ጌርና እንተራ ለሚናን እግዚአብሔር እንታይ እዩ ሕያዋይ ኣምላኽ እዩ ግን ንእግዚአብሔር እንታይ ንገብር ከምቲ እሱ ዝበለና ከምቲ እሱ ዝደልየና ከምቲ እሱ ክሰምዓና ዝኽእል ጌርና ክንልምኖ ይግባአና ጽቡቕ ጾምን ጸሎትን ኣውጅና እዚ ሓደ መገዲ እዩ እቲ ቀንዲ ነገር ግን እንታይ እዩ ልብና ናብ እግዚአብሔር ክምለስ ከሎ እዩ ልብና ናብ እግዚአብሔር ክምለስ ከሎ እንታይ ኢልና ኣሎ ኣብ ምሳሌ 28:13 ገበኑ ዝኽውል ኣይሰልጦን እቲ ዝናዘዘሉ እሞ ዝሓልጎ ግና ምሕረት ይረክብ ገበኑ እንታይ ዝገብር ዝኽውል ኣይሰልጦን እቲ ዝናዘዘሉ እሞ ዝሓልጎ ግና ምሕረት ይረክብ ስለዚህ ናብ እግዚአብሔር ትቀርብ ከለና ናብ እግዚአብሔር ክንመጽእ ከለና ብምሉእ ልብና ብምሉእ ሓይልና ከምቲ እሱ ዝበለና ኮይና ክንርከብ እግዚአብሔር ድማ እንታይ ክበና ምሕረት ክበና ምክንያቱ እግዚአብሔር ኩሉ ምሕረት እዩ ግን ገበንካ ንሕለይ ትናዘዝ ኮንካ ኣበሳኻ ንሕለይ ትናዘዝ ኮንካ ሓጢአትካ ንሕለይ ትፈልጥ ኮንካ ከመይ ጌርካ ናብ እግዚአብሔር ክትምለስ ሕጂ መጀመርያ ዘድልየካ ዝተጋገኻዮ ጌጋ ካበይናይ ወዲቕካ ከም ዘለኻ ወይ ድማ ካበይናይ ተጋጊኻ ከም ዘለኻ ወይ ድማ ኣበይናይ ነገር ኢኻ ስሒትካ ዘለኻ ወይ ኣበይናይ ነገር ኢኻ ጎዲልካ ዘለኻ ነፍሲ ወከብና እዚ ክንምርምር ይግባአና ጽቡቕ ጾምን ጸሎትን ምእዋጅ ኣይኮነን እንታይ ዳ ክንንሳሕ ከለና ስለምንታይ ኢና ንንሳሕ ነቲ ዝገበርናዮ በደል ነቲ ዝገበርናዮ ሓጢአት ወይ ድማ ዝገበርናዮ ኣበሳ ኣብ ነፍስና ዝተፈለጠና ነገር ክንሪኦ ኢና ብሰፊሕ ኣብ ነፍስና ዝተፈለጠና ነገር ሓጢአትናን ኣበሳናን እንታይ ክንገብር ክንናዘዘሉ ኣለና ተራደይ ተናዚዝና ግን እግዚአብሔር እንታይ ይኽሓልገልካ እንታይ ይኽሓልገለይ ክትብሎን እግዚአብሔር ብድብድቡ ምሕረት ግበረለይ ኢልካ ምልማን ጥራይ ኣይኮነን እንታይ ዳ ንእግዚአብሔር ብንጹር እዝን ገይረ ኣለኹ እሞ ምሕረት ግበረለይ ትብል እግዚአብሔር ድማ እንታይ ገብረካ መልሲ ናይ ጸሎትካ ይበካ ከም ዝጸለኻ እስኻ ድማ እንታይ ይኸውን ይፍለጠካ ስለምንታይ ነቲ ትልምኖ ዘለኻ እግዚአብሔር ስለ ዝመለሰልካ ከም ዝተመለሰልካ ድማ ምስ ሓወኻ እንታይ ድብል ኣብቲ ነታ 12 ዓመት ደም ዝበላስ እንታይ ገይራ ክዳን ዘፈር ክዳን ምስ ተንከየሲ እንታይ ኮነት ሓውያ ከምቲ ሓውያት እንታይ ኮይና ተፈለጠ ስለዚ እቲ ዝለመናዮ ነገር መታን ከም ተቐበልናዮ ክንፈልጥ ንጹር ነገር ጌርና ንእግዚአብሔር ክንነግሮ ኣለና ኣነ ካብዝን ወዲቕ ኣለኹ እዝን ጌጋ ገይረ ኣለኹ እሞ ምሕረት ግበረለይ ክትብሎ ከለኻ እግዚአብሔር ድማ እንታይ እዩ መሓሪ ኣምላኽ እዩ እግዚአብሔር ዘዳሉ ኣምላኽ ኣይኮነን እግዚአብሔር ጸሎት ዝድዕቕ ኣይኮነን ኣፍካ ምዝራብ ወይ ድማ ኣፍካ ጥዑም ምዝራብ ኣፍካ ጽቡቕ ምዝራብ ዘይኮነ እንታይ ዳ ልብኻ ጽቡቕ ክዛረብ ኣለዎ ካብ ልቢ ነገር ክብገስ ክኽእል ኣለዎ ስለዚ እግዚአብሔር እንታይ ይገብር ምሕረት ይገብር ይብለና ኣሎ ገበኑ ዝኽውል ኣይሰልጦን እቲ ዝናዘዘሉ እሞ ዝሓልጎ ግና ምሕረት ይረክብ ኢልና ስም እግዚአብሔር ይመስገን ስለዚ እንታይ ክንገብር ይግባአና ከምዚ ሒዝናዮ ዘለና ጸሎት እዚ ሒዝናዮ ዘለና ምህልላ ስለ ነፍስና ጥራይ ዘይኮነ ስለ ዓሌትና ስለ ህዝብና ክንጽሊ ይግባአና እዩ ግን መጀመርያ ክንገብሮ ዝግባአና ነገር ኣሎ እንታይ ንሕና ቅድም ናብ እግዚአብሔር ብምሉእ ልብና ክንመለስ ኣለና ስለዚ ንሕና ድሕር ብልብና ተመሊሽና እግዚአብሔር ድማ ጸሎትና ይሰምዖ እግዚአብሔር ድማ ምህላና ይሰምዖ ወደይ ይጽልሎ ጓለይ ትጽልላ ውሉደይ ይጽልሎ ውሉደይ ይጽልይሎ ውብል ስለዚ ንእግዚአብሔር ብምሉእ ልብና ክንጽሊ ይግባአና ስለ ጸሎት ኢልና ጥራይ ምጽላይ ስለ ጾም ኢልና ጥራይ ምሕሳብ ነፍስኻ ዘይኮነስ እንታይ ዳ ብሓቂ ክንምለስ ይግባአና ንሕና ከም ህዝቢ ኣምላኽ ንሕና ከም ህዝቢ ናይ ቤተ ክርስቲያን ሰባት እንታይ ክንገብር ይግባአና ስለ ዓሌትናን ስለ ህዝብናን ክንጽሊ ዝግባአና እዩ ስለ ትውልድና ክንጽሊ ይግባአና እዩ መጀመርያ ቤተ ክርስቲያን እያ ክትምለስ ዝግባእ ቤተ ክርስቲያን እያ ስርዓት ኣምላኽ ትፈልጥ ቤተ ክርስቲያን እያ ምሕረት ኣምላኽ ትፈልጥ ቤተ ክርስቲያን እያ ምሕረት ኣምላኽ ክትእዘዝ ዝግባእ ስለዚ እዚ ተኣዚዙ ዘሎ ኣዋጅ እንታይ ኢና ክንገብር ዘለና ብምሉእ ልብና ብምሉእ ሓይልና ናብ እግዚአብሔር ክንቀርብ ኣለና እንታይ ክንገብር መጀመርያ ነፍሲ ወከፍና ክንነጽሃሉ
ክንምለሰሉ ዘለና ነገር ክንምለስ እሞ ድሕሪኡ ድማ እግዚኣብሔር እንታይ ገብረና ብሓባር ክፍውሰና እዩ ኣብ ካልኣይ ዜና ክሓልፍ እየ ካልኣይ ዜና ሳይግበረለይ እግዚአብሔር ይመስገን ኣብዚ ሓደ ነገር ክንርኢና ሰሎሞን እንታይ ኢሉ ጸልዩ ኣብ ቅድሚ እግዚአብሔር እንታይ ኢልዎ እግዚአብሔር ንዳዊት እንታይ ኢልዎ ቤት ክሰርሓሉ ምስ ሓሰበ ዳዊት እግዚአብሔር እንታይ ኢልዎ ንዳዊት እስኻ ቤት ኣይሰርሓለይና ወድኻ ይሰርሓለይ ኢልዎ ሕጂ እቲ እግዚአብሔር ዝበሎ ድማ ሰሎሞን ወዱ እግዚአብሔር ኣብ ዝፋን መንግስቲ ኣቐሚጥዎ ስለዚ እሱ ድማ እንታይ ገይሩ ንእግዚአብሔር ዝኸውን ቤት ክሰርሕ ጀሚሩ እቲ ቤት ድማ ቤት መቅደስ ድማ ሰሪሕዎ ምስ ሰርሖ ድማ እንታይ ገይሩ ኣብቲ ቤት መቅደስ ኮይኑ እንታይ ገይሩ ተደቢሩ ተንበርኪኹ ብለና ጸሎት ጸልዩ እንታይ ኢሉ ጸልዩ ነዛ ንዓኻ ዝሰራሕዋ ቤት ስምካ ክትነብረላ ኢለ ዝገበርክዋ እዚ ህዝቢ እዚ ናብ ኣቢሉ እንተጸለየ ገጹ ድማ ናባኻ እንተመለሰ ኣብ ሃገሩ ጥሜት ኣብ ሃገር እንተኾነ ፌራ እንተኾነ ዋግ እንተኾነ ኩናት እንተኾነ ዝኾነ ነገር እንተመፀስ ናብዛ ቦታ እዚ ኣቢሎም ዝጽልይዎ ጸሎቶም ስማዕ ኢሉ ጸልይ ዳዊት ንጉስ ሰሎሞን እንታይ ግበር ጸሎቶም ስማዕ ስለምንታይ ንእግዚአብሔር ዝኸውን ቤት መቅደስ ሰሪሑ ንእግዚአብሔር ዝኸውን ነቲ ዳዊት ክገብሮ ዝሓሰበ ሰሎሞን ወዲእዎ እሱ ምስ ፈጸመ ግን እንታይ ገይሩ ናብዛ ቦታ እዚኣ ኣቢሉ ዝጽለ ጸሎት እዛንካ ይከፈታ ዒንትካ ድማ ይርአያ ኢልዎ እግዚአብሔር ድማ እንታይ ኢሉ መልሽሉ እምበኣር ሰሎሞን ኣብ ካልኣይ ዜና 14:7-14 ዝንብብ ዘለኹ ካብ 11 ጀሚረ እምበኣር ሰሎሞን ቤት እግዚአብሔርን ቤት ንጉስ ፈጸመ እቲ ኣብ ቤት እግዚአብሔር ኣብ ቤቱን ክገበር ንሰሎሞን ናብ ልቡ ዝመጾ ኩሉ ድማ ሰለጦ እግዚአብሔር ድማ ንሰሎሞን ብለይቲ ተገልጸሉ በሎውን ጸሎትካ ሰሚዐ ነዛ ቦታ እዚኣ እውን ቤት መስዋዕቲ ክትከውን ንዓይ ሓረያ ኣለኹ ሰማይ ዝናም ከይዝንም እንተዓፀኽዎ ነንበጣ ድማ ንምድሪ ከይበልዓ እንተኣዘዝክዎ ንምድሪ ክበልዓ እንተኣዘዝክዎ ወይ ኣብ መንጎ ህዝበይ ፌራ እንተሰደድኩ እዚ ብስመይ ተሰሚየ ህዝበይ ከዓ ትሕት እንተበለ እንተለመነ ገፀይ እውን እንተደለየ ካብ ክፉእ መገዱ እንተተመሰ ሽዑ ካብ ሰማይ ክሰሚዐ እሞ ሓጢኣቶም ይቕረ ክብለሎም እየ ምድሮም ድማ ክፍውሰሎም ኢሉ እግዚአብሔር ኣምላኽ ይመስገን እጅን ዳዊት እንታይ ኢልዎ ቅድም ዳዊት እንታይ ኢሉ ይጸልዩ ናብዛ ቦታ እዚ ኣቢሎ ዝጽለ ጸሎት እዝንኻ ይከፈታ ዒንትኻ ይከፈታ እዛንካ ድማ ጽን ይበላ እዩ ናብዛ ቦታ እዚ ኣቢሎም ዝጽልይዎሲ ስምዓዮም ኢሉ ጥሜት ኣብ ሃገር እንተኾነ ፌራ እንተኾነ ዋግ ወይ ሃውጊ ኣንበጣ ወይ ባርኖስ እንተመፀ ጸላኢኦም ኣብ ሃገር ከተማኦም እንተኸበቦም ወይ ዝኾነ መዓት ዝኾነ ሕማም እንተመፀ ዝኾነ ሰብ ወይ ኩሉ ህዝብኻ እስራኤል ነፍሲ ወከፍ ቁስሉን ቀንዝኡን እተፈለጦ ዝጽልዮ ጸሎት ኩሉ ጸሎት ምህልላን ኣዳው ናብዛ ቤት እዚኣ ኣቢሉ ምስ ዘርግሐ ሽዑ ንስኻ ካብ ሰማይ ካብታ እትነብረላ ስፍራ ስማዕ ይቕረ ከዓ በል ኢሉ ናብዛ ቦታ እዚኣ ኣቢሎም ዝጽልይዎ ጸሎት ናበይ ናብታ ቤት ኣምላኽ ናብታ ቤት መቅደስ ስለዚ ንሕና ቤት መቅደስ ያው ኣምላኽ ኢና ንሕና እንታይ ኢና ቤት መቅደስ ያው ኣምላኽ ኢና ስለዚ ኣብ ቤት መቅደስ ኮይና ኮና ንጽልስ ንሕና ንባዕልና ቤት መቅደስ ስለ ዝኾና ንእግዚአብሔር ከምቲ ዝድለ ጌርና እንተቀሪብናዮ እግዚአብሔር ድማ ይሰምዓና እዩ ስለዚ ዳዊት ንጉስ ሰሎሞን እንታይ ይብል ዘሎ ናብዛ ቦታ እዚኣ ኣቢሉ ዝጽለ እሞ ቃንዙ ተፈለጦ ቁስሊ ልቡ ተፈለጦ
انتاي قسل لبنا فلطنا سلا هاجرنا قسلي فلطنا له سلا حزبنا سلا عليتنا قسل فلطنا له إذا بسمي تسمي حزب تحت انت بلن تلمنا قص ايدما انت دليه كاب كفو مقود ما تتمل سيبلنا له سلازي مجمريا مملاس مدي دلوا بيت كريستيان ياكت ملس دلوا بيت كريستيان مستملست نخلو نجر لما انت تكبر كتقنع تخل እግዚአብሔር ሐላፍነት ዛባል ዝምድሪ ንቤተ ክርስቲያን ሐላፍነት ይዋ እግዚአብሔር ምስ ቤተ ክርስቲያን ይዝራኸብ ምስመን ምስቶም ብስሙ ተጸውዑ ምስቶም ብስሙ ተሰሚዑ እዚ ዛረቦ ደሎ ንመን ይዛረብ ደሎ ደቅ እስራኤል ይዛረቦም ነይሩ ስለዚ ንሕና ኸ ውሉድ አምላኽ ኣይኮናን ሊናና ንሕና ውሉድ አምላኽ ኢና ካብኦም ንበልፅ ኳዳ ንሕና ብጸጋ ዝደሓና ባዕሉ صدقنا ودي السوق صدقهم تقبرون يا رب نحنا قلت صدقنا ودي نحنا قلت هيبنا صدق زال الناس نحنا شو أنت عيلو سلمون إذا مسبلة أمون جو هزبي فيرا أنت صدقو إذا بسمي تسمي هزبي تحت أنت بلا أنت لمنه قص إيد ما أنت دلي نتايل ون سلمون እግዚአብሔር ጸሎቱ ሰሚዕዎ ጸሎትካ ሰሚዕየ ነዛ ቦታ እዚኣ ድማ ቤት መስዋዕት ክትከውን ንዓይ ሓረየ ኣለኹ ኢሉ እንታይ ክትከውን ቤት መስዋዕት ክትከውን ሓረየ ኣለኹ ጸሎቱ ድማ ሰሚዕዎ እዩ ስለዚ ቅድም እንታይ ኢሉ ጸልየ ሰለሞን እዚ ህዝቢ እዚ ዝኾነ ነገር እንተመፆሲ ናብዚ ቦታ እዚ ኣቢሉ ዝጽልየ ጸሎት እዛንካ ይከፈታ ዒንትኻ ድማ ይጠምጦም ኢሉ ኣሎ ጸልይልና له قديم دحري دما እግዚአብሔር ግን ታይሎን ሰሎሞን ጸሎትካ ሰሚዕየ ነዛ ቦታ እዚኣ ድማ ቤት መቅደስ ከውን ኣይ ሓረየ ኣለኹ ኢሉ ዒንተይ ድማ ናብኣ ኣንቢረ ኣለኹ ኢሉ ግን ኢሉ እዚ ብሰማይ ተሰሚ ህዝቢ ኢሉ ኣርባዕተ ነገር ክገብር ኣዚዝዎ ጸሎት ክሰምዖ ተኮይኑ ሲ ኣርባዕተ ነገር ኣዚዝዎ እንታይ ትሕት እንተበለ እስከ ትሕት እንተበለ በሉ تحت انت بلي حجي እግዚአብሔር ናይ ትሕትና አምላኽ ጎይታ ኢየሱስ ክርስቶስ ካብ ሰማይ አምላኽነቱ ከመምዛዕ ከይረአየ ናበይ መጺኡ ናብ ምድሪ ወሪዱ ኣብ ምድሪ ምውራድ ጥራይ ከይኣኽሎ ድማ ናበይ መጺኡ ስጋዕ ኣብ ሲኦል ስጋዕ ንመቓብር ስጋዕ መስቀል ስጋዕ መቓብር ስጋዕ ሞት ምተኣዚዙ ስለዚ ናሃና ምሳሌ ናሃና موديل دوم تقولوا نحنا ملك عدما مني قويتنا يسكر السوسي سلزي إذا مثالي سلزي لنا نحنا قويتاكوا كنسو كاب سما يسكع مدري تحزب له نحنا غي كابتن نبرة لازلنا وي كابتن نجبر لازلنا وي كابتن عيازلنا وي تا كابتن ناتي إن بلاد لنا نجر أب أملاخ تحت نبال كنسي نخل لا مسلكم هو مخال سينا لنا تاني مخال سينا جن ጸጋ አምላኽ ይዘኽለና ሕጂ ኮን ኣብ አምላኽ ንቀርብ ዘለና ኮን ተከረክብና ጸጋ ኸበልና አምላኽ ሞ ናኡ መልሽና ክንቀርብ ጸጋ ኣብ ልዕሊ ጸጋ ተቀበልኩም ኢልና ትዛሃበና ጸጋ ድማ መምሽ ከዓብ ሞ ንሕና ድማ ታንከውን ካብ ዘለና የቦታ ወፂናስ ናብቲ እግዚአብሔር ዝበለና ክንቀርብ ሽዑ እንታይ ገብር እግዚአብሔር ክሰምዓና እግዚአብሔር ድማ ክፍውሰና እግዚአብሔር ድማ ከጥዕየና ድኻም እንተለና ኸበርትዓና ወድቕና እንተለና ከተሳእና تسيرنا أنت لنا المخزننا سلزي نحنا ناي أملاخ انتاينا مجلسي فقرينا مجلسي محروتينا بمن بتحيلي زبلنا እግዚአብሔር أربعة نقريلو مجمرا انتايلو تحت انت بلي سلزي እግዚአብሔር انتاي قبر نتحتات ጸጋይቦም نعبيات قلنا انت قبرو يمعدو كابزي صورنا እግዚአብሔር كمعتك خلص قليل ነገር አይኮንም እግዚአብሔር ተራ ተማዒትካ ንእግዚአብሔር ተራ ለይሰማዓኻ እንታይ ይገብር እግዚአብሔር ብዝኸትካ ይዛዕግተካ እግዚአብሔር ብዝኸትካ ዮም ምሳኻ የለ ልክዕ ከምቲ ኢዮብሲ እንታይ ገይሩ ኣብ ኣትኔ እዮም እንታይ ገይሩ ኢድ እግዚአብሔር ካብኡ ምሰል ገሰስ ዲያብሎስ እንታይ ገይርዎ بوزع نجار فتينه. حج حلوة زي أبير كبانا تلعلي علو
تناي እግዚአብሔር ጸጋ تناي እግዚአብሔር ምሕረት تناي እግዚአብሔር ሰላም ካባኻ እንድሕር ከይዱ ንዓና ምን ድጸባ ኣለና ጸላእ ኣለና ድቃጾ ጸላእ ኣለና ስለዚህ ካብዚ ምሕረት ዝኸይን ወጽእ ካብ ጸጋ ዝኸይን ወጽእ እንታንገብር ኣለና ንሕና ክንጋደል ኣለና ስለዚህ እዚ ድማ ብምንታይ ኢና ንምለሶ ብትሕትና ብነፍስና ምግዛእ ትሕት ብምባል ብፍቕሪ ኢና ነዚ ነገር እዚ ንስዕሮ ትሕት እንተበለ እንተለመነ ገጸይ ድማ እንተደልየ ድሓር ክትልምን ከለኻ ድማ ልክዕ ትሕት ምስ በልካ ዝለመንካዮ ነገር ድማ እግዚአብሔር መልሲ ይበካ ምሳሌ ናይዝስ በዓል ዳንኤል አናንያ አዛርያ ሚሳኤል እንታዮም ገይሮም እቲ ኣዋጅ ናይቲ ንጉስ ምስ ተኣወጀ ነቶም ዘለዉ ጠቢባን ኩሎም ከጥፎም ምስ ተኣወጀስ እንታይ ገይሮም ክጽልዩ ምሕረት ካብ እግዚአብሔር ክጽልዩ እዮም ሓቲቶም ነቶም ኣዕልኽቱስ እንታይ ገይሮም ነቶም ብፀቱ ጸሎት ክጽልዩ ካብ እግዚአብሔር ምሕረት ክልምኑ ሓቲቶም እግዚአብሔር ድማ ምጸለዩ እንታይ ገይሮም መልሽሎም ዳንኤል እንታይ ኢሉ ብለይ ተገልጸሉ ኢሉ ምስጢራት ዝገልጽ ኣምላኽ ርኢናን የና ብሰፊሕ እዚ ሓለዋ እግዚአብሔር ትረክብ ምሕረት እግዚአብሔር ትረክብ ምግላጽ እግዚአብሔር ትረክብ ሰላም እግዚአብሔር ትረክብ መጀመርያ ዲያብሎስ ዝገብሮ ኣብ ልዕልና እንታይ ዝገብር ነታ ዘለሃና ሰላም ኣምላኽ ይወስዳ እሞ ሽዑ ደጉረምርም ካብ ኣምላኽ ይርሕቐና ስለዚ ናይ ምጉርምራም ህይወት ተዳሉ ካብ ኣምላኽ ክትቀርብ ኣይትኽእልን ኢኻ ኣምላኽ እንታይ ይደሊ ምእዛዝ ትሕትና ይደሊ ስለዚ እዚ ንሪኦ ዘለና ነገር ሕጂ ትሕት ኢልና ንእግዚአብሔር ክንልምኖ እሞ ምሕረት ክንረክብ ኢና ናብ እግዚአብሔር ንቐርብ ጽድቂ ክንገብር ኣይኮናን ጽድቅና ተወዲ እዩ ንሕና ኣይኮና ወዲና እግዚአብሔር ባዕሉ ገና ሓጣን ኮልና ፍቂርና ብምሕረቱ ድማ እንታይ ገይርና ጽድቂ ሂብና እዩ ሕጂ ሓዲሽ ጽድቂ እንገብሮ ነገር የለን ንሕና እንታይ ዳ ነቲ ተዋህበና ጽድቂ ከመይ ጌርና ክንነብር ከም ዘለና ከመይ ኢልና ክንመላለስ ከም ዘለና እግዚአብሔር ክሕጐሰልና እግዚአብሔር ድማ ባህ ክብለና ባእና ባህ ክብሎ ኢና ንጽዕር ትሕት እንተበለ እንተለመነ ገጸይ ድማ እንተደልየ ገጽ እግዚአብሔር ድማ ኣብ ፀጽባሕ ክንደሊ ይግባአና ምክንያቱ ኣምላኽና እሱ መድሓኒና እሱ ረዳይና እሱ ካብኡ ከይንወፅእ ንእግዚአብሔር ድማ እንታይ ክንገብር ኣለና ኩሉ ግዜ ክንደልዮ ኣለና ኢሉ ሽዑ እንተደና ኣርባዕተ ዘ ነገር እንተረአ ጌርና ሃሌሉያ ትሕት እንተበለ እንተለመነ ገጸይ ድማ እንተደልየ ካብ መጉድ ድማ ተተመልሰ ሽዑ ኢሉ ሓጢኣቶም እቕረ ክብል በደል እንተለና ኣበሳ እንተለና ካብ እግዚአብሔር ዘርሕቕ ነገር እንተለና ካብቲ ናይ እግዚአብሔር ጸጋ ዘውድቕ እንተገበርና እግዚአብሔር ድማ እንታይ ይገብረና ምሕረት ይገብረልና እንተለመናየ ድማ ነቲ ንልሙና ዘለና ነገር ኩሉ ከይበና እሱ እሙንን ጻድቕን እዩ ስለዚ ኩሉ ግዜ ገጽ እግዚአብሔር ክንደሊ ኣብ እግዚአብሔር ክንምለስ ይግባአና እዚ ምስ በለ ሕጂ ድማ ነዛ ቤት እዚኣ ስመይ ንዘለኣለም ኣብኣ ክኸውን ኣዒንተይን ልበይን ከዓ ኩሉ ግዜ ኣብኣ ክኾና ሓርያ ቀዲስያን ኣለኹ ንስኻ ድማ ከምቲ ኩሉ ዝኣዘዝኩኻ ክትገብር ሕጋጋተይን ፍርዳተይን ከዓ ክትሕሉ ከምቲ ኣቦኻ ዳዊት ተመላለሶ ጌርካ ኣብ ቅድመይ ተተመላለስካ ሽዑ ከምቲ ኣቦኻ ዳዊት ኣብ እስራኤል ዝገዝእ ሰብ ኣይክሳኣነካን እዩ ኢለ ኪዳን ዝኣተኹሉ ዝፋን መንግስትኻ ከጽንዖ እዩ እግዚአብሔር ኣምላኽ ይመስገን ስለዚ ናብ እግዚአብሔር ምምላስ ላይ ንረክብ ምሕረት ንረክብ ኣብ እግዚአብሔር ድማ ንጸንዕ እግዚአብሔር ድማ ምሕረቱን ሳህሉን የብዛሕልና ንዓና ጥራይ ደይኮነስ ንዓሌትናን ንህዝብናን ንኹሉ እቲ ንሕና ንሓቶ እንታይ ገብር እግዚአብሔር ምሕረት ይገብር እግዚአብሔር ምሕረተኛ ስለ ዝኾነ እግዚአብሔር ፈቃር ስለ ዝኾነ እግዚአብሔር ድሰምዕ ድምልስ ኣምላኽ እዩ ስለዚ እዘን ተሪፈና ዘለዋ ግዜ ኣበርቲዕና ክንጽሊ ይግባአና ኣበርቲዕና ክንጽሊ ይግባአና ናብ እግዚአብሔር ኣዚና ክንምለስ ይግባአና ጀሚርና ክንገድፎ ደይኮነ ግን ነቲ ድወዳእናየ ድማ እንታይ ክንገብር እንታይ ኢልና ደሎ ምሳሌ ገበኑ ዝኽውል ኣይሰልጦን እቲ ዝናዘዝሉ ሞ ዝሓድጎ ግና ምሕረት ይረክብ ስለዚ ቀጻሊ ምሕረት ክንረክብ ተራ ኮይና ካብቲ ዝፋን ጸጋ ክንጎድል ይብልና ካብ ዝፋን ጸጋ ከይንጎድል
حجي ጸሊና ወዲና ማለት አይኮነን ንጅምርና ዘለና ናአቱና ዘለና በርጂ ታይዳ ንወፃ አይኮናን ዘለና አቲኻ ሙፃ ግን ጽቡቅ አይኮነን መልሽና መመልሽና ናው ክንቅጽላልና እግዚአብሔር ድማ በሐያል ኢድ በሐያል ቅልጽም ከም ተደቅ እስራኤል ካብ ግብጽ ዘውጾም ንዓና ድማ ካብ ኩሉ ሃገርናን ምድርናን ክውሰልና ሰላምና ክበዝሕ በምሕረት አምላክ ነብሪና ስለዚህ ንርእስና ንትውልድና ንዓሌትና ክንከውን ተራ ኮይና ንሕና ከቤተ ክርስቲያን ከም ህዝቢ አምላክ እንታይ ክንገብር ግባና ትሕት ክንብል ይግባና እግዚአብሔር ባርኩም ያ መልእክት ለሃኒ ወዲያለሁ ጎይታ ይባርኩም